በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እስከ ንገሩኒ ንውሽጠ ይዘቁሰለ አለኒ እህታ አንጊህካ ዝንገር ብጸሎት ምሕፅንታ አቦታተይ ዘዕለሉኒ አለኒ ውዕለታ ጸሎተይ ከምትሰምዕ ማርያም አደጎይታ እትወታ ልሳነይ ከይበለ ወልተፍተፍ ናይ ልበይ ክነግራ ብዕቕፋ ክዕርፍ ጾረይ ክትቅንጥጦ ሸኸመይ ክራገፍ አባ ኤፍሬም ገንጽሎ ናይ ውዳሲኣ መጽሓፍ ውዳሲኣ ክደግም ሓደይለ ክፍልም ብናይ ሶኒ ጀሚረ ኣብ ሰንበት ክዛዝም ኣብነተይኻ ቅዱስ ኣባ ኤፍሬም ኣፈይ ክኸፍት እየ እናበልኩ ማርያም ካብ ልቢ ዝመንጨወ ብትሕትና መንፈስ ናይታ ኣዳ ኣምላኽ ውዳሴ ክትደርስ እቲ ዘለካ ፍቕሪ ኣባይ እውን ክፈስስ እስከ ጽወየኒ ኣነ እውን ክውድስ ምስ በልክዎ ድምፀይ ክባቢለ መበገስ ፍቕሩ ከዘንትወለይለ ጽሑፋት ድርሳናቱ ኣፍ ከፊቶም ድምፆም ለኣኹለይ ቃንኦ ማልዒሎም እንሰይ ከለኹ ኣብ ዝናት ካዕድመ ተራ ምስ ፈለጥኩ ብትናተይ ፍጻሜ ጸሎታን ኪዳና ናብ ልበይ ተሓትመ ማርያም ማርያም ኮነ ናይ ውሽጠይ ዝማሜ ትርፊ ዘርእና ኢሳይያስ ምስ በለ ኣዴና ጽዮን ኢሉ ዳዊት ምስ ቀጸለ ምልኣት ጸጋ መልኣኽ ካብ መስከረ ኣነ ደኣ እንታይ እሞ ኽብልየ ናይ ልበይ ትፈልጥዩ ኺ ዝብሎ የብለይን ዕሸል ከናፍረይ ንዓኺ በቅዕን መትህተ ፈጣሪ መልእልተ ፍጡራን ቃላት ኣይርከቦን ናይ ባርያኺ ልሳን ምስ በልክዋ ስቕታይ ተሳዕረ ምስጢር ስቕ ምባለይ ክቕላዕ ጀመረ መንፈስ ቅዱስ ብዝመርሖ ቃና ልበይ ተላዕለ ንድንግል ከመስግና ሽዑ ዝተጻሕፈ ኣብ ጽላት ብራና እንህልካ ድገሞ ንድንግል ኣመስግና ጸሎትካ ክሰምር ብኡ ለምና ምስ በሉኒ ውዳሴ ማርያመይ ተጐዝጒዘ ማኅደረይ ቅዳሴ ክሳተፍ ከድኩ ናብ ቤት ኣቦይ ምስጢር ቅዳሴኣ ክግንዘብ ክርዳ ናብ ሰማይ ክምሰጥ ብፍቕራ ክምላእ ንዓባ ሕርያቆስ ሁርየ እማኢላፍ ክትነግረኒ ኩሉ ናይ ቅዳሴኣ መጽሓፍ ምስ በልክዎ ክርዳእ ምስጢሩ ድርሳኑ ኣድመጸ ብራና ገንጺሉ ሓደ ኢሉ ፈለመ ከዘንቱ ነገሩ ገለ ካብ ብጾተይ ውድቀተይ ዝደልዩ ወዲት ኣሎሙለይ ስመይ ከቃልሉ ቅዱስ ተበልናዮ እንታይ ክብል ኢሉ ብምባል ፈተኑኒ ንልበይ ከቕስሉ ንሽጉር ትረድእ ድንግል ተገሊጻ ብግሩም ውቃቢኣ ኣብ መቕደስ ኣጊጻ ኣጆኻ ፍቕረይ ልሳንካ ክፈቶ ኣውሕዞ ውዳሴይ እናበለት ምስጢር ቅዳሴኣ ገለጸትለይ ሽዑ ቈጻ ልብየ ቃለ ሰናየ እናበልኩ ፈሊመ ይእዝየኒ ንሰብሖ ኢለ ቅዳሴ ዛዚመ በቲ ወታ ልሳነይ ዝወፀ ምስጢራት ስለዚ ሕጐሶም ንዂሎም ካህናት ንድርሳን ጽሑፈይ ከቃልሉ ላዕልን ታሕትን በሉ ጌጋ ኽረኽብሉ ናብ ሓውእ ተውዎ ወፂኡ ኸይነኸሰ
نمايات حلوة وتخي تركسة ناب حموم وسدوة حموم تفوسة ناب موت وسدوة موت وانت ملسة عبيت قداسيا كمزي ونت أبرعو ناي عين مسكر إيقال تسأل كان نخو بمبال تنتنو لي قالات درساناتو كردا كأمنو حيلي بحرياتو أنا ون أسروم كسعب درسانو مالعيلة ندنقل كودس إنهو تلعيلة و عبيت أقا كمزي كابكونا ناي لبيك ركب نع عالمينا كلوك نقرأي ناي وشتاي تنتينا كمي نع أمينو من يوز حفرة انترفوز حقوس تقلتوز أسمرة سبحات لك زي عبهير ولا ولاديتو دنقل ولا مسكلو كبور آمين. Thank you.